ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኣብ ኢትዮጵያ ዘጋጠመ ጃምላዊ ቅትለት፣ ቅትለት ኤርትራዊ ትሕቲ ዕድመ ሓታቲ ዑቕባ፣ ኩነታት ኢትዮጵያን ካልእን ዘድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ናይ ወትሩ ተኸታተልቲ ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ኤርትራ ብደረጃ ሃገር ብኣንበጣ ዝወረደ ጉድኣት ምስቲ ብደረጃ ሃገር ዝለምዐ ዝራእቲ ክነጻጸር እንከሎ ኣዝዩ ትሑት ከም ዝኾነ ሰብ መዚ ሚኒስትሪ ሕርሻ ኤርትራ ሓቢሮም። እቲ ሕጂ ወጺኡ ዘሎ ጸብጻብ ከም ዝሕብሮ ከኣ ወራር ኣንበጣ ካብ ወርሒ 10 ጀሚሩ ብቐጻሊ ካብ ኢትዮጵያ ይኣቱ ከም ዘሎን እቲ መኸተ ከኣ ቀጻሊ ከም ዘሎን እዩ ተገሊጹ። በቲ ካብ ኢትዮጵያ ዝሰገረን ኣብታ ሃገር ዝተፋረየን ኣንበጣ ዝተወረ ኣስታት 30,000 ሄክታር ዝበጽሕ ዝራእቲ መድሃኒት ከም ዝተነጽጎን ኣብ ትሕቲ ቁጽጽር ከም ዝኣተወን ኣብ ሚኒስትሪ ሕርሻ ዝሰርሑ ሰብ መዚ እዮም ሓቢሮም። ከም መግለጺ እቲ ካብ ሰብ መዚ ሕርሻ ወጺኡ ዘሎ ሓበሬታ ከኣ ካብ ወርሒ 10 ዕለት 15 ጀሚሩ ብከባቢ ሰንዓፈ ገይሩ ካብ ኢትዮጵያ ዝሰገረ ዕስለ ኣንበጣ ብጀካ እቲ ዝተገብረሉ መድሃኒት ህዝቢ እኽሉ ኣቐዲሙ ኣኪብዎ ክጸንሕ ተሓቢሩ ብምንባሩ እቲ ጉድኣት ከም ዝጎደለን ምስቲ ዝነበረ ብዝሒ ዝራእቲ ኣረኣኢኻ ከኣ እቲ ዝተጎድአ ክፋል ትሑት ከም ዝኾነን እዩ ተገሊጹ። ከም ዝፍለጥ ኣብ ቀርኒ ኣፍሪቃ ተኸሲቱ ዘሎ ወራር ዕስለ ኣንበጣ ኣብ ዝራእትን መግሃጫን ከቢድ ጉድኣት ብምውራዱ እቲ ዞባ ኣብ ውሕስነት ምግቢ ሓደጋ ከም ዘንጸላልዎ እዩ ውድብ ሕቡራት ሃገራት ከጠንቅቕ ጸኒሑን ዘሎን። ኣብታ ኣብዚ እዋን ኣብ ናይ ሓድሕድ ኲናት እትርከብ ሊብያ ዝሓለፈ ዕለት 10 ማለት ቅድሚ ክልተ መዓልታት ሓደ ወዲ 15 ዓመት ኤርትራዊ ሓታቲ ዑቕባ ከም ዝተቐትለ ኣካያዲ ሰብኣዊ ሓገዝ ውድብ ሕቡራት ሃገራት ኣብ ሊብያ ዝኾነ ያዕቆብ ኣልሂሎ ሓቢሩ። እዚ ነቲ ተግባር ኮኒኑ ነቶም ኣብኡ ዘለዉ ስደተኛታት ፍታሕ ክረኽቡ ሓቲቱ ዘሎ ያዕቆብ ኣልሂሎ ዝበሃል ኣካያዲ ሰብኣዊ ሓገዝ ውድብ ሕቡራት ሃገራት ኣብ ሊብያ ኣብ ዝሃቦ መግለጺ፣ ኣነ ብቕትለት እዚ ኤርትራዊ ሓታቲ ዑቕባ ብጣዕሚ ሰንቢደ ከምኡ ድማ ሓዚነ እየ ዘለኹ። ከም ኩሎም ሊብያውያን ስደተኛታት እውን ብሰንኪ እቲ ኣብታ ሃገር ዘሎ ኩነታት ዋጋ እዮም ዝኸፍሉ ዘለዉ። በዚ ኣጋጣሚ ከኣ ንሰበ ስልጣን ሊብያ ነዚ ጉዳይ ደቂቕ መርመራ ክገብሩሉን ነቶም ገበርቲ እከይ ከኣ ኣብ ሕጊ ከቕርቡን ይጽውዕ ክብል እዩ ተዛሪቡ። ከም መግለጺ ውድብ ሕቡራት ሃገራት እቲ ፍጻመ ብሰሉስ ንግሆ ዘጋጠመ ኮይኑ፣ ንግሆ ሽዱሽተ ከቢድ ነገራትን ብረትን ዝተሰከሙ ዕጡቓት ናብቲ ኣብ ገርገረሽ ዝበሃል ናይ ትሪፖሊ ከባቢ ብምእታው ተኹሲ ከፊቶም ነቲ ወዲ 15 ኤርትራዊ ትሕቲ ዕድመ ስደተኛ ክቐትሉ እንከለዉ፣ ክልተ ካልኦት ከኣ ከም ዝቖሰሉ እዩ ገሊጹ። ላዕለዋይ ኮሚሽን ውድብ ሕቡራት ሃገራት ንስደተኛታት ከኣ እቲ ወዲ 15 ትሕቲ ዕድመ ኤርትራዊ ሓታቲ ዑቕባ ካብ ሊብያ ናብ ካልእ ሳልሰይቲ ውሕስቲ ሃገር ንምስግጋር ይጽበ ከም ዝነበረ እዩ ሓቢሩ። ከም መግለጺ ላዕለዋይ ኮሚሽን ውድብ ሕቡራት ሃገራት ንስደተኛታት ኣብ ሊብያ ኣስታት 5,600 ዝበጽሑ ኤርትራውያን ሓተትቲ ዑቕባ ዝተመዝገቡ ከም ዘለዉን መብዛሕትኦም ከኣ ኣብቲ ኣብ ከተማታት ዝርከብ መዕቆቢ ከም ዝነብሩን እዩ ዝግለጽ። ከም መግለጺ እቲ ውድብ ከኣ መብዛሕትኦም ስደተኛታት ኣብ መዓልታዊ ህይወቶም እቲ ብጣዕሚ ኣስጋኢ ዝኾነ ነገር ንገንዘብ ኢልካ ዝግበር ምጭዋይ ከምኡ ድማ ዓመጽ ከም ዝኾነን ኣፍሊጡ። ከም ዝዝከር ኣብ ዝሓለፈ ወርሒ 1 እውን ክልተ ኤርትራውያን ሓተትቲ ዑቕባ ኣብ ዝነበርዎ መደቀሲ እንከለዉ እዮም ተቐቲሎም ነይሮም። ብጀካ እዚ እውን ኣብ ዝሓለፈ ወርሒ 5 ኣብ ሓደ ኣሰጋገርቲ ዝጥቀምሉ ገዛ 30 ስደተኛታት ክቕተሉ እንከለዉ 11 ከም ዝቖሰሉ እዩ ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ዝሕብር። ኣብ ኢትዮጵያ ኣብ መንጎ መንግስቲ ክልል ትግራይን ፈደራል መንግስትን ዝግበር ዘሎ ውግእ ድሮ ሰሙን ኣቑጺሩሉ ኣብ ዘሎ ግዜ፣ ሓደ ኤምነስቲ ኢንተርናሽናል ዝበሃል ተጣባቒ ሰብኣዊ መሰላት ዝኾነ ዓለማዊ ውድብ ኣብ ሓንቲ ማይ ካድራ እትበሃል ዓዲ ጃምላዊ ቅትለት ናይ ሲቪላውያን ኣጋጢሙ ከም ዘሎ ገሊጹ። ኤምነስቲ ኢንተርናሽናል ኣብ ዝሃቦ መግለጺ ከኣ፣ ነቲ ብመልክዕ ቪድዮን ስእልን ክዝርጋሕ ዝጸንሐ ጃምላዊ ቅትለት ከጻሪ ድሕሪ ምጽናሕ፣ እቲ ፍጻመ ሓድሽ ከም ዝኾነ ከም ዘረጋገጸ እዩ ተዛሪቡ። ከም መግለጺ ናይ ኤምነስቲ ኢንተርናሽናል ከኣ፣ እቶም ሕጂ ህይወቶም ስኢኖም ዘለዉ ግዳያት ሲቪላውያን ሰራሕተኛታት ከም ዝኾኑን ኣብቲ ውግእ ኢድ ዘይነበሮም ተራ ዜጋታት ከም ዝኾኑን ድሕሪ ምግላጽ፣ ገሊኦም ብበላሕቲ ከም ካራ መሳሊ ተሃሪሞም ከም ዝኾኑ እዩ ኣፍሊጡ። ኣብ ኤምነስቲ ኢንተርናሽናል ኣብ ምብራቓውን ደቡባውን ኣፍሪቃ ሓላፊ ዝኾነ ዴፕሬስ ሙቺና፣ እዚ ፍጻመ ትራጀዲ ድሕሪ ምባል፣ መንግስቲ መስመራት ቴሌፎንን ኢንተርኔትን ክመልስ ጸዊዑ። ኤምነስቲ ኢንተርናሽናል ከኣ ነዚ ተግባር መን ከም ዝገበሮ እዚ እዩ ኢሉ ኣረጋጊጹ ክዛረብ ከም ዘይክእልን ኣብቲ ቦታ ዝነበሩ ብወገን ክልል ትግራይ ዝመጹ ሓይልታት እዮም ገይሮምዎ እኳ እንተበሉ፣ ዝኾነ መስመር ቴሌፎን ወይ ድማ ኢንተርኔት ስለ ዘየለ መን ከም ዝገበሮ ክረጋገጽ ኣይከኣለን ክብል እዩ። ከም መግለጺ ቢቢሲ ከኣ መራሕቲ ክልል ክልል ትግራይ እቲ ተግባር ኣሃዱታቶም ከም ዘይፈጸምዎን ንሕና ኣይወዓልናዮን ከም ዝበሉን እያ ሓቢራ። ኣምነስቲ ኢንተርናሽናል ከኣ እዚ ተፈጺሙ ዘሎ ናይ ሲቪላውያን ጃምላዊ ቅትለት መን ውዒልዎ ክፍለጥ እንድሕር ኮይኑ መስመራት ቴሌፎንን ኢንተርኔትን ክምለስ ከምኡ ከኣ መጠነ ሰፊሕ ምርመራ ክኽፈት ጸዊዑ ክልቲኦም ወገናት ድማ መሰል ሲቪላውያን ክሕልው እዩ ሓቲቱ ዘሎ። ካልእ ምስዚ ኣብ ኢትዮጵያ ኣብ መንጎ ክልል ትግራይን መንግስቲ ፈደራልን ዝካየድ ዘሎ ውግእ ብዝተሓሓዝ ከኣ ክልቲኦም ወገናት ማለት ብመንግስቲ ፈደራል ከምኡ ድማ ብወገን መንግስቲ ክልል ትግራይ ዓወታት ኣመዝጊብና ዝብል መግለጺታት ክወጽእ እዩ ዝረአ ዘሎ። ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ ብመንገዲ ትዊተር ገይሩ ንሓይልታት ክልል ትግራይ ስዒርና ምዕራብ ትግራይ ተቖጻጺርና ክብል እንከሎ፣ ብወገን ትግራይ ድማ ፕሬዚደንት ክልል ትግራይ ዶክተር ደብረጽዮን ገብረ ሚካኤል ሓይልታት ትግራይ ዓወት የመዝግቡ ከም ዘለውን ቀዳማይ ምዕራፍ ተሰጊሩ ናብ ሓደ ብሓያል መልክዕ ዝንቀሳቐስሉ ምዕራፍ ይሰግሩ ከም ዘለውን ክሳብ 10,000 ዝበጽሕ ከኣ ማሪኾም ከም ዘለውን እዩ ገሊጹ። እዚ ይኹን እምበር ናይዞም ኣብዚ እዋን ሓያል ዝኾነ ውግእ የካይዱ ኣለዉ ዝበሃል ክልተ ወገናት ዓወታት ብዘይ ሻራውያን ማዕከናት ዜና ከይረጋገጽ መስመራት ቴሌፎንን ኢንተርኔትን ከምኡ ድማ መንገዲ ተዓጽዩ ብምህላው ዕንቅፋት ኮይኑ ከም ዘሎ ተገሊጹ። እዚ ከምዚ ኢሉ እንከሎ ከኣ መሪሕነት ክልል ትግራይ ነፈርቲ መንግስቲ ፈደራል ነቲ መመንጨዊ ሓይሊ ኤሌክትሪክ ዝኾነ ዲጋ ተከዘ ደብዲበንኦ ከም ዘለዋ ገሊጹ። ብኻልእ ከኣ ኮሚሽን ስደተኛታት ውድብ ሕቡራት ሃገራት ካብቲ ኣብዚ እዋን ኣብ ኢትዮጵያ ዝግበር ዘሎ ውግእ ኣስታት 11,000 ዝበጽሑ ኢትዮጵያውያን ናብ ሱዳን ህይወቶም ከድሕኑ ሰጊሮም ከም ዘለዉ ኣፍሊጡ። ክሳብ ሕጂ ከኣ እቲ ዋሕዚ ናይ ተመዛበልቲ ይውስኽ ከም ዘሎን እቲ ኩነታት ከኣ ከምዚ ኢሉ እንድሕር ቀጺሉ ክሳብ 100,000 ዝበጽሕ ስደተኛ ክሰግር ከም ዝኽእል እዩ ጸብጻብ ኣቕሪቡ ዘሎ። ኣብ ግብጺ ወሽመጥ ሲናይ ዝበሃል ከባቢ ሸሞንተ ሓይልታት ኣኽበርቲ ሰላም እታ ዝሳፈሩላ ዝነበሩ ሄሊኮፕተር ድሕሪ ምውዳቓ ህይወቶም ከም ዝሰኣኑ ተገሊጹ። እታ ክሳብ ሕጂ ቀንዲ መውደቂኣ ምኽንያት ዘይተፈልጠ ዘሎ ሄሊኮፕተር ዘይሻራዊ ዓለም ለኻዊ ጥምረት ናይ ዝበሃሉ ሓይልታትን ተዓዘብትን ከም ዝኾነት ክግለጽ እንከሎ፣ ካብቶም ትሽዓተ ኣብታ ሄሊኮፕተር ዝነበሩ ከኣ ሓደ ብህይወት ድሒኑ ብኻልእ ነፋሪት ናብ ናይ እስራኤል ሕክምና ከም ዝተወስደ ተገሊጹ። እቶም ግዳያት ከኣ ሽዱሽተ ኣሜሪካውያን፣ ሓደ ፈረንሳዊ፣ ሓደ ቼክ ሪፓብሊካዊ ከም ዝኾነ ክግለጽ እንከሎ፣ እቲ ብህይወት ድሒኑ ናብ ናይ እስራኤል ሕክምና ዝኸደ ከኣ ኣሜሪካዊ ዜጋ ከም ዝኾነ እዩ ተገሊጹ። ከም ዝፍለጥ ኣብ ሲናይ ምስ ዳዓሽ ዝኣመሰሉ ግብረ ሽበራውያን ጉጅለታት ርክብ ዘለዎም ዕጡቓት ዝንቀሳቐሱ ኮይኖም፣ እዛ ሕጂ ወዲቓ ዘላ ሄሊኮፕተር ግና ተሃሪማ ድያ ወይስ ብልሽት ኣጋጢምዋ ክሳብ ሕጂ ኣይተፈልጠን እዩ ዘሎ። እዚ ዓለም ለኻዊ ጥምረት ሓይልን ተዓዘብትን ዝበሃል ሓይሊ ብ1979 ኣብ መንጎ እስራኤልን ግብጽን ድሕሪ ዝተፈረመ ውዕል ሰላም ስዒቡ ኣብ መንጎ ግብጽን እስራኤልን ዝርከብ ዶባት ንምቁጽጻር ዝመጸ ዘይሻራዊ ዓለም ለኻዊ ሓይሊ እዩ። ኣብ ሰሜን ምዕራብ እንግሊዝ ኣብ ዝርከብ ግዝኣት ቼሸየር ብቕትለት ሸሞንተ ህጻናትን ፈተነ ቅትለት ካልኦት 10 ህጻናትን ዝተኸሰሰት ነርስ ኣብ ቤት ፍርዲ ክትቀርብ ተወሲኑ። እዛ ሉሲ ሌትቤ ዝተባህለት ነርስ ኣብ 2018ን 19ን ኣብ ሆስፒታል ካውንትስ ኦፍ ቸስተር ክፍሊ ሓደሽቲ ዝተወለዱ ህጻናት ዝተፈጸመ ቅትለት ንምጽራይ ኣብ ዝግበር ዝነበረ መርመራታት ተኣሲራ ዝጸንሐት ኮይና፣ ትማሊ ረቡዕ ከኣ ክሲ ተመስሪትዋ ናብ ቤት ፍርዲ ክትቀርብ እዩ ተወሲኑ ዘሎ። መርመርቲ ፖሊስ ቸሸየር ከኣ ነቲ ካብ መጋቢት 2015 ክሳብ ሓምለ 2016 ኣብቲ ሆስፒታል ዘጋጠመ ሞት 17 ዕሸላትን 16 ቀሊል ሃንደበታዊ ምውዳቕን ክምርምሮ ድሕሪ ምጽናሕ እዩ ነዛ ነርስ ዝነበረት ጓል ኣንስተይቲ ክኸስስ ወሲኑ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።